ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜና መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 31 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፍልማ ኣርእስተ ዜና። ብኣጋጣሚ ጽምብል ዝኽሪ ስርሒት ፈንቅል ውድድር ፍርቂ ማራቶን ምብራቕ ኣፍሪቃ ክካየድ እዩ። ሚኒስትሪ ሕርሻ መኸተ ኣንጻር ለበዳ ኣንበጣ ምድረ በዳ ይቕጽል ከም ዘሎ ገሊጹ። ኣብ ኣቑርደትን ዓዲ ዃላን ልምዓታዊ መደባት ንምድንፋዕ ዝተዳለወ ውጥናት ንትግባረ ተበጊሱ። ኣባልነት ብሪጣንያ ኣብ ኣውሮጳዊ ሕብረት ሎሚ 31 ጥሪ ኣብቂዑ። ቱርኪ ኣብ ሶርያ ተካይዶ ወታደራዊ ስርሒት ዳግማይ ከተበግሶ ከም ትኽእል ኣጠንቂቓ። ለበዳ ቫይረስ ኮሮና ናብ ደረጃ ኣህጉራዊ ጥዕናዊ ስግኣት ከም ዝዓረገ ዓለማዊ ውድብ ጥዕና ኣዊጁ። ዝርዝራት ዜና። ብኣጋጣሚ ጽምብል መበል 30 ዓመት ዝኽሪ ስርሒት ፈንቅል ዝተወደበ ውድድር ፍርቂ ማራቶን ምብራቕ ኣፍሪቃ ዝመጽእ ዓርቢ 7 ለካቲት ኣብ ከተማ ባጽዕ ክካየድ ምዃኑ ሃገራዊ ፌደሬሽን ኣትሌቲክስ ኤርትራ ሓቢሩ። ንኤሪና ኣብ ዝሃቦ ሓበሬታ፣ ናብ ኩለን ሃገራት ናይዚ ዞባ ዕድመ ከም ተላእኸ ዝጠቐሰ እቲ ፌደሬሽን፣ ዛጊት ኢትዮጵያ፣ ታንዛንያን ደቡብ ሱዳንን ተወዳደርቲ ክልእኻ ምዃነን ከም ዘረጋገጸ ኣፍሊጡ። እቲ 21 ኪሎ ሜትር ዝሽፍን ውድድር ካብ ከባቢ ጥዋለ ተበጊሱ ብሆቴል ዳህላክ ኣቢሉ ናብ ውሽጢ ባጽዕ ድሕሪ ምእታው፣ ቤት ጽሕፈት ማሪታይምን ስጋለት ቀጣንን ናብ ጥዋለት ከም ዝምለስን ኣብ ክልተ ዙርያ ከም ዝዛዘምን ገሊጹ ኣሎ። ሃገራዊ ፌደሬሽን ኣትሌቲክስ ኤርትራ ስዒቡ ምስ ኣወሃዲ ሽማግለ ጽምብል ዝኽሪ ስርሒት ፈንቅል ብምውሃድ ምድላዋቱ ጻፊፎ ከም ዘሎ ብምሕባር፣ ኤርትራ ኣብዚ ውድድር እዚ ኦሎምፒካውያን ዝርከቦም ኣትሌታት ከተሳትፍ ምዃና ኣረዲኡ። ኣብቲ ኣጋጣሚ ኣትሌታት ውሽጢ ሃገር ዝሳተፍዎ ውድድር ፍርቂ ማራቶን ናይ ደቂ ኣንስትዮ ክካየድ ምዃኑ እውን ተፈሊጡ ኣሎ። ዝሓለፈ ዓመት ብኣጋጣሚ ስርሒት ፈንቅል ኣብ ዝተኻየደን ኣትሌታት ውሽጢ ሃገር ጥራይ ዝተሳተፍዎን ውድድር ካብ ደቂ ተባዕትዮ ኣትሌት ዮናስ ያዕቆብ፣ ካብ ደቂ ኣንስትዮ ድማ ኣትሌት ናዝሬት ወልዱ ከም ተዓወቱ ይዝከር። ናይ ሎሚ ዓመት መበል 30 ዓመት ዝኽሪ ስርሒት ፈንቅል፣ ፈንቅል ንልምዓት ብዝብል ቴማ ካብ 7 ክሳብ 9 ለካቲት ክካየድ እዩ። ካብ ዝሓለፈ ወርሒ ሕዳር ኣብ ውሱን ከባቢታት ዞባታት ደቡብ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ዝተራእየ ካብ ኢትዮጵያ ዝነቐለ ዕስለታት ኣንበጣ ተኻይዱ ብዝጸንሐ ቅድመ ምድላዋትን ምስ ተኸስተ ብዝነበረ ውሁድ መኸተን ኣብ ሓጺር መዓልታት ኣብ ትሕቲ ቁጽጽር ከም ዝኣተወ ይዝከር። እንተኾነ ግን፣ ኣብ ገማግም ባሕሪ ሃገርና ዘሎ ክሊማን ጠልን ንምርባሕ ኣንበጣ ምድረ በዳ ምቹእ ስለ ዘሎ፣ ሚኒስትሪ ሕርሻ መኸተ ኣንጻር ለበዳ ኣንበጣ ምድረ በዳ ይቕጽል ከም ዘሎ ኣፍሊጡ። ብዛዕባ እዚ ንዝተዳለወ ዜናዊ ጸብጻብ ያሲን ሳልሕ ካውርቦ እዩ። ኣብ ሃገርና ብፍላይ ድማ ኣብ ገማግም ባሕሪ ዘሎ ክሊማን ለምዕን ንምርባሕ ኣንበጣ ምድረ በዳ ምቹእ ስለ ዘሎ፣ ካብ ቃሮራ ክሳዕ ከባቢ ገልዓሎ ኣብ ምክልኻል ኣንበጣ ዘተኮረ ወፍሪ ገና ይቕጽል ከም ዘሎ ሚኒስትሪ ሕርሻ ሓቢሩ። ኣብቲ ሚኒስትሪ ወኪል ሓበሬታ ኣንበጣ ምድረ በዳ መንእሰይ ሰላም ተኽላይ ብዛዕባ እቲ ኩነታት ኣብ ዝሃበቶ ሓበሬታ፣ ዋላ እኳ ኣብ ሰፊሕ ከባቢታት ዞባ ሰሜናዊ ቀይሕ ባሕሪ ቀጻልን ኣድማዕን መኸተ ምቁጽጻር ኣንበጣ ይካየድ እንተሎ፣ ገና ካብ ስግኣት ለበዳ ከም ዘይወጻእና ገሊጻ። ዛጊት ልዕሊ 32,000 ሄክታር በቲ ኣንበጣ ዝተጠቕዐ ኣብ ትሕቲ ቁጽጽር ኣእቲናዮ ኣለና። እቲ ወፍሪ ስጋብ ሕጂ ቀጻሊ እዩ ዘሎ። ብሕጂ እውን እቲ ከባቢ ወይ ድማ እቲ ኩነታት ኣዝዩ ምቹእ ንምርባሕ ኣንበጣ ምቹእ ክሳብ ዝኾነ፣ ክሳብ ወርሒ ነሓሰ 2020 ክቕጽል ከም ዝኾነ፣ ንሕና እውን ኣብ ወፍሪ ተጸሚድና ኣለና። ክሳብ ሽዑ እውን ክንሰርሕ ከም ዝኾንና እዩ ዘረጋግጸልና። መንእሰይ ሰላም ብተወሳኺ፣ ኣብ ምብራቕ ኣፍሪቃን ስግር ህንዳዊ ውቅያኖስን ቀይሕ ባሕርን ኣብ ዝርከባ ሃገራት ዘሎ ኩነታት ለበዳ ኣንበጣ ምድረ በዳ ገና ኣሰካፊ ከም ዘሎ ብምጥቃስ፣ ብፍላይ ደቡባዊ ምብራቕ ክፋል ሃገርና ካብ ጎረባብቲ ሃገራት ብዝብገስ ቀጻሊ ወራራት ኣንበጣ ይጥቃዕ ብምህላዉ፣ ዳርጋ ንምሉእ ዓመት ዝኸይድ ወፍሪ ምክልኻል ኣንበጣ ክህሉ ምዃኑ ኣብሪሃ። ጎረባብቲ ሃገራት ብዚ ወራር ኣንበጣ ኣዝየን እየን ዝጥቃዓ ዘለዋ። ብጣዕሚ ሓደገኛ እዩ ዘሎ ኩነታት ኣንበጣ ማለት እዩ። ስለዚ ኣንበጣ ኸኣ ዶብ ብዘይምህላዉ ካብን ናብን ክንቀሳቐስ ዝኽእል ዓይነት ባልዕ ክሳብ ዝኾነ፣ ንዓና እውን ብገፊሕ ክጸልወና ይኽእል እዩ ማለት እዩ። ክሳብ ሕጂ ብዙሓት ዕስለታት ኣንበጣ ካብ ጎረባብቲ ሃገራት ናብ ኤርትራ ኣትዮም፣ ሳጊሞም ኣትዮም ነይሮም እዮም። ነዚኦም ከዓ ብዓወት ተቖጻጺርናዮም ኢና ማለት እዩ። ክሳብ ሕጂ እውን ይሳግሙ ኣለዉ፣ ይመጹና ኣለዉ ማለት እዩ። እዚ ማለት እቲ መስርሕ ምስጋም ብሕጂ እውን ክቕጽል እዩ። ንሕና እውን ንኹሉ ድልዋት ኮይንና ኣለና ማለት እዩ። ሳጊሞም ዝመጹ ሓሳኹ ተቖጻጺርናዮም ማለት ግን ኣንበጣ ኣብ ኤርትራ ተወዲኡ ማለት ኣይኮነን። ከምቲ ዝበልናዮ ኣንበጣ ምድረ በዳ ኤርትራ ሓንቲ ካብተን ፍሮንት ላይን ወይ ድማ ካብተን ቅድመ ግንባር ናይ ምርባሕ ኣንበጣ ምቹእ ባይታ ዘለዋ ሃገር እያ። ስለዚ ኩሉ ግዜ ኣብ ክራማት ባሕሪ ካብ መስከረም ጀሚርካ ክሳብ ወርሒ 3 ማለት መጋቢት ኣብ ውሽጢ ዓድና ዝፈርዩ ኣንበጣታት ኣለዉና። ስለዚ ዓመት መጸ ኩሉ ግዜ ኣብ መኸተ ኣንበጣ ኢና ንርከብ ማለት እዩ። ኤርትራ ነዚ ኩነታት ብደቂቕ ከም እትከታተሎ ዝገለጸት መንእሰይ ሰላም፣ ብደረጃ ዞባ እውን ብምውህሃድ ዓለማዊ ውድብ መግብን ሕርሻን ምስ ዝምልከተን ትካላት ቀጻሊ ምልውዋጥ ሓበሬታ ከም ዝግበር ኣፍሊጣ። ንሕና ምስ ጎረባብቲ ሃገራትና ሓደ ዘማእክለና ኣብ ውድብ ሕርሻን መግብን ዘማእክል ኣለና ማለት እዩ። እዚ ሕጂ ኣብ ጎረቤት ሃገር ኣበየናይ ኩነታት ኣለዉ፣ ንሕና ኣበየናይ ኩነታት ኣለና፣ ሳልስቲ ሳልስቲ ሓድሽ ሓድሽ ሓበሬታታት ንተሓላልፍ ወይ ንለዋወጥ ማለት እዩ። ስለዚ ንሕና ኣበየናይ ኩነታት ኣለና ወይ ጎረቤት ሃገር ኣበየናይ ኩነታት ኣሎ፣ እቲ ሓበሬታስ ንለዋወጥ እሞ ዝኾነ ንዝመጻኢ እንታይ ዓይነት ሓደጋ ከጋጥመና ይኽእል ወይ እንታይ ይመጸና ከም ዘሎ ክንፈልጥ ንኽእል ማለት እዩ። ሳላ ዝካየድ ዘሎ ሓያልን ዝተወሃሃደን መኸተ፣ ዛጊት ኣብ ዘራእቲ ዝወረደ ጉድኣት ከም ዘየለ ዝጠቐሰት መንእሰይ ሰላም፣ ምምሕዳራት ከም ወትሩ ተረኦም ከዕዝዙ፣ ህዝቢ ድማ ዝኾነ ተርእዮ ወራር ኣንበጣ ምስ ዝዕዘብ፣ ብህጹጽ ኣብ ከባቢኡ ንዝርከብ ቤት ጽሕፈት ምምሕዳርን ጨንፈር ሕርሻን ክሕብር ተላብያ። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዝርግሐ ትካላት ጥዕና ብምስፋሕ፣ ዓቕሚ ሞያውያን ብምዕባይን ዘመናዊ መሳርሒታት ብምትእትታውን ኣብ ዝወሃብ ኣገልግሎት ዓይነታዊ ለውጢ ንምምጻእ ከም ዝነጥፍ ሓቢሩ። ብ27ን 28ን ጥሪ ኣብ ከተማ ባረንቱ ብዝተኻየደ ርክብ፣ ሓላፊ ጨንፈር ዶክተር ሓየሎም ኪዳነ ምስ መሻርኽቲ ኣካላትን ምምሕዳራትን ብምውሃድ ክካየድ ብዝጸንሐ ጻዕሪ፣ ንቕሓትን ኣፍልጦን ሕብረተሰብ ኣብ ተጠቃምነት ትካላት ጥዕናን ምክልኻል ሕማማትን ከም ዝበረኸ፣ ሽፋን ኣገልግሎት ጥዕና ብምስፍሑ ድማ ህዝቢ ኣብ ቀረብኡ ኣገልግሎት ክረክብ ከም ዝበቕዐ ብምሕባር፣ ኣብ ዝሓለፈ ዓመታት ንዝተደለበ ተመክሮታት ምርኩስ ብምግባር ዝወሃብ ኣገልግሎት ብዓይነት ምምሕያሽ ቀዳምነት ተዋሂብዎ ከም ዘሎ ገሊጹ። ኣብ ዝሓለፈ ዓመት ኣብ ሓሙሽተ ንኡስ ዞባታት ዝተኣታተወ ምሕደራ ጥዕና፣ ኣብ ሆስፒታላት ዝተወሰኸ ሓደስቲ መሳርሒታትን ዓቕሚ ሞያውያንን፣ ከም ዝመርሖ ከባብያዊ ጽሬትን ዝሰልጠኑ ኣጋር ሓካይምን ዝጸንሐ ሕጽረታት ኣብ ምቅላል ልዑል ኣስተዋጽኦ ከም ዝነበሮም ዝጠቐሰ ዶክተር ሓይሎም፣ ሳላ ሰሪጹ ዘሎ ንቕሓትን ምውሃድ ምምሕዳራትን ብለበዳ መልክዕ ዝተኸስቱ ሕማማት ከም ዘይተራእዩ ነጺሩ። ሚኒስተር ጥዕና ኣሚና ኑር ሑሴን ብወገና፣ ኣብቲ ዞባ ምስ እናዓበየ ዝመጽእ ዘሎ ጠለብ ኣገልግሎት ሕክምና ዝመጣጠን ቀረብ ሞያውያንን ኣቕርቦትን ንምግባር ልዑል ኣተኩሮ ተዋሂብዎ ከም ዘሎ ብምጥቃስ፣ ኣብ ዝሓለፉ ዓመታት ብምውሃድ ትካላት ጥዕና፣ ምምሕዳራት፣ ካልኦት ኣካላት መንግስትን ህዝብን ዝተሳለጡ መደባት ክዕቀቡን ክድፈኣሎምን ኣዘኻኺራ። ተሳተፍቲ ብግደኦም፣ ሓሓሊፉ ዘጋጥም ሕጽረት መድሃኒት ፍታሕ ክናደየሉ፣ ጽበት ክፍልታትን እርጋን ህንጻን ትካላት ጥዕና ቆላሕታ ክወሃቦ፣ ኣብ ርሑቕ ከባቢታት ተወሰኽቲ ትካላት ጥዕና ክህነጻ ዝብሉን ካልኦትን ርእይቶታት ኣቕሪቦም። ኣብ መዳይ ጥዕና ተመዝጊቡ ዘሎ ለውጢ ኣተባባዒ ምዃኑ ዝጠቐሰ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ድማ፣ ሕክምናዊ ኣገልግሎት ንምስፋሕን ዓይነታዊ ለውጢ ንምምጻእን ኣብ ዝካየድ ጻዕሪ፣ ምምሕዳር ዞባ እጃሙ ክገብር ዘለዎ ቅሩብነት ኣረጋጊጹ። ኣብ ንኡስ ዞባታት ኣቑርደትን ዓዲ ዃላን ልምዓታዊ መደባት ንምድንፋዕ ዝተዳለዉ ውጥናት ምስ ነበርትን ዝምልከቶም ኣካላትን ድሕሪ ዝተገብረ ርክብ ንትግባረ ተበጊሱ። ኣብ ኣቑርደት ኣብ ዝተኻየደ ርክብ ኣመሓዳሪ እቲ ንኡስ ዞባ ኣቶ ኢሳቕ ጥዑም ኣብ ዝሃቦ መግለጺ፣ ኣብ 2019 ክትግበሩ ዝተወጠኑ መደባት ሳላ ልዑል ተሳትፎን ኣበርክቶን ህዝቢ ኣድማዕቲ ምንባሮም፣ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ድማ ኣብ ዝበዝሐ ከባቢታት ዝምስከን ከም ዝነበረ ገሊጹ። ምርግጋጽ ቀረብ ጽሩይ ዝስተ ማይ፣ ምህናጽ ናይ መባእታ ደረጃ ኣብያተ ትምህርቲ ኣብ ሓዋጉን ጉስጥን፣ ምጽጋን ጎደናታት ከተማ ኣቑርደት፣ ምጥርናፍ ዓድታት፣ ከምኡውን ምዝዛም ትካል መዕቀብን መዝሓልን ጸባ ኣቑርደት ካብቶም ኣብዚ ዓመት እዚ ክሰላሰሉ ተወጢኖም ዘለዉ መደባት ምዃኖም ኣቶ ኢሳቕ ብተወሳኺ ኣዘኻኺሩ። ተሳተፍቲ ብዝሃብዎ ርእይቶ፣ ዕደላን መንበሪ ዝኸውን መሬት ክጅመር፣ መስመር ረሳሕ ፈሳሲ ኣቑርደት መሰረታዊ ጽገና ክግበረሉ፣ ኣገልግሎት ምእላይ ጓሓፍን ምጥፋእ ሓውን ክበራበር፣ ከምኡውን ዘመናዊ መሕረዲ ስጋ ክህነጽ ዝብሉ ርእይቶታት ኣቕሪቦም። ብኻልእ ወገን፣ ኣብ ከተማ ዓዲ ዃላ ኣብ ዝተኻየደ ተመሳሳሊ ርክብ፣ ኣመሓዳሪ እቲ ንኡስ ዞባ ኣቶ ዓንደመስቀል ኣድሓኖም ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ኣብ ምምሕዳራት ከባቢ እንዳ ገርጊስን ፍቕያ ጨቐምጠን ዝተፈተነ ምሩጽ ዘርኢ መሸላ ብሓረስቶት ተቐባልነት ከም ዝረኸበ፣ ኣብ 13 ምምሕዳራት ከባቢ ልዕሊ 4000 ስድራ ቤታት ዓይኒ ምድሪ ከም ዝሰርሓ፣ ንስድራ ስዉኣት ድማ ገንዘባውን ዓይነታውን ሓገዛት ከም ተገብረ ኣብሪሁ። ብዘይካዚ፣ ኣብ ምዕቃብ ማይን ሓመድን፣ ምእካብ ዘራእቲ፣ ጽሬት ከባብን ካልእን ዘተኮረ ከማዊ ወፍራታት ከም እተሰላሰለ ክግለጽ እንከሎ፣ ኣብ 2020 ክትግበሩ ኣብ ዝተወጠኑ መደባት ዘተ ተኻይዱ። መሰረት ውጥን ምዕዳል ጤሳ ኣብ ገጠራትን ምውሓስ ቀረብ ማይን ካብቶም ቀንዲ ዝተወጠኑ መደባት ምዃኖም በሪሁ። ኣብ ዞባ ደቡብ ቀይሕ ባሕሪ ዝተኣታተወ ኮም ዝመርሖ ሓበራዊ ጽሬት ኣተባባዒ ውጽኢት ይርከቦ ከም ዘሎ ጨንፈር ሚኒስትሪ ጥዕና ሓቢሩ። ኣብቲ ጨንፈር ሓላፊ ኣሃዱ ከባብያዊ ጥዕና ኣቶ ዓብዱሰላም ናስር ኣብ ዝሃቦ ሓበሬታ፣ ምዕቃብ ውልቃውያን ከባብያውያን ጽሬት ካብ ሓያሎ ተመሓላለፍቲ ሕማማት ብሓፈሻ፣ ሕማማት ውጽኣት ዓይንን ቆርበትን ድማ ብፍላይ ኣብ ምክልኻል ዓቢ ኣስተዋጽኦ ከም ዘለዎ ብምጥቃስ፣ ካብ 2009 ክተኣታቶ ዝጀመረ ኮም ዝመርሖ መደባት ጽሬት ዛጊት ኣብ 96 ዓድታት ከም ተተግበረ፣ ከም ውጽኢቱ ድማ ብጉድለት ጽሬት ዝኽሰቱ ሕማማት ከም ዝነከዩ ኣብሪሁ። ኣቶ ዓብዱሰላም ኣብ መወዳእታ ኣብ 2019 ብደረጃ ዞባ ኣብ ዝተኻየደ ዋዕላ፣ ኩለን ዓድታት ኣብቲ ዓመት'ቲ ኮም ዝመርሖ ከባብያዊ ጽሬት ከተኣታትዋን ከተግብራን ብውህደት ክሰርሓ ብዝተመሓላለፈ ውሳኔታት መሰረት፣ ነቲ መደብ ናይ ዝተግበራ ዓድታት ቁጽሪ ቅልጡፍ ዕቤት ከም ዘርኣየ ብምሕባር፣ ዛጊት ዘየተኣታትዋ 13 ዓድታት ኣብዚ ዓመት እዚ ንምትእትታው ምድላዋተን ከም ዘጻፈፋ ገሊጹ። ኣብ ዞባ ደቡባዊ ቀይሕ ባሕሪ 109 ዓድታት ኣለዋ። ነበርቲ ንኡስ ዞባ ማይ ዓይኒ ካብ ኳዕቲት ብዓዲ ባር ኣቢሉ ናብ ሓውሲ ከተማ ማይ ዓይኒ ንዝወርድ 20 ኪሎ ሜትር ዝንውሓቱ ጽርግያ ብወፈራታት ይጽግኑ ኣለዉ። ኣብዚ ብህዝቢ ምምሕዳራት ከባቢ ጋሃድ፣ ዓዲ ጎዶ፣ ሓውሲ ከተማ ማይ ዓይንን ናብቲ ከባቢ ዝነጥፉ ሰራሕተኛታት መንግስትን ዝሰላሰል ዘሎ ዕማም ዕለታዊ ልዕሊ 500 ህዝቢ ይሳተፍ ከም ዘሎ፣ ድሮ እውን ኣስታት 5 ኪሎ ሜትር ከም እተዓመ ክፍለጥ ተኻኢሉ ኣሎ። ተሳተፍቲ ብዝሃብዎ ርእይቶ፣ እቲ ጽርግያ ንነባሪ እቲ ከባቢ ልዑል ኣገዳስነት ከም ዘለዎ፣ ብእኡ መጠን ድማ ሓያል ተሳታፍነት ይረአ ከም ዘሎ ገሊጾም። መስመር ኳዕቲት ማይ ዓይኒ ብማይ ሰራው ኮሊልካ ክትከዶ እንከለኻ ኣስታት 32 ኪሎ ሜትር ክኸውን እንከሎ፣ ብዓዲ ባር ኣቢልካ ግን ካብ 17 ኪሎ ሜትር ኣይነውሕን እዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ልዕሊ ፍርቂ ዘመን ዘቑጸረ ኣባልነት ብሪጣንያ ኣብ ኤውሮጳዊ ሕብረት ሎሚ 31 ጥሪ ብወግዒ ኣብቂዑ። ብሪጣንያ ድሕሪ 3 ዓመታት ዝወሰደን ሰለስተ ቀዳሞት ሚኒስተራት ዝተሳተፍዎን ዲፕሎማስያውን ፖለቲካውን ቁርቁስ እያ ነቲ ብ2016 ምስ ዝተኻየደ ህዝባዊ ረፈረንደም ተቐባልነት ዝረኸበ ምስሓብ ኣባልነት ካብ ኤውሮጳ ሕብረት ክውን ገይራቶ። ኤውሮጳ ሕብረት ብ29 ጥሪ ብዘካየዶ ኣኼባ ነቲ ባይቶ ብሪጣንያ 621 ብ49 ድምጺ ዘጽደቖ ናይ ምውጻእ ስምምዕ ከም ተቐበሎ ይፍለጥ። መሰረት ስምምዕ ብሪጣንያ ክሳብ መወዳእታ 2020 ብሕጋጋት ኤውሮጳ ሕብረት ክትቅየድ ናይ መሰጋገሪ ግዜ ክወሃባ እንከሎ፣ ብሪጣንያ ድማ ንዓመታት ዝቕጽል ናይ ምፋነዊ ክፍሊት ንኤውሮጳ ሕብረት ክትከፍል ክትግደድ እያ። ክልቲኦም ወገናት ድማ ኣብ ዝመጽእ ኣዋርሕ ንንግድን ምንቅስቓስን ህዝብን ዝምልከት ስምምዕ ክኽትሙ ኣብቲ ሰነድ ሰፊሩ ይርከብ። ምውጻእ ብሪጣንያ ካብ ኤውሮጳ ሕብረት ኣብ ሓያሎ ወገናት ብሪጣንያ ሓጎስ፣ ኣብ ገለ ወገናት ግና ቅሬታን ፍርህን ፈጢሩ ከም ዘሎ እዩ ዝሕበር። ኣብ ብሪጣንያ ዝሰርሑ ዜጋታት ካልኦት ሃገራት ኤውሮጳን ዓበይቲ ትካላትን ድማ መጻኢ ንግዳዊ ንጥፈታተን ኣብ ምግምጋም ይርከቡ። ምስ ምርግጋጽ ምውጻእ ብሪጣንያ ካብ ኤውሮጳ ሕብረት፣ እታ ሃገር ምስ ኣሜሪካን ካልኦት ቀንዲ ንግዳውያን መሻርኽቲ እትብለን ሃገራትን ውልቃዊ ንግዳዊ ስምምዕ ንምኽታም ዘኽእል ዝርርብ ኣብ ቀረባ መጻኢ ክትጅምር ትጽቢት ይግበር። መንግስቲ ሶርያ ንዞባ ኢድሊብ ንምቁጽጻር ብደብዳብ ነፈርቲ ሩስያ ተሰንዩ ዘካይዶ ዘሎ መጥቃዕትታት ኣሐይሉ ምህላዉ ዝግለጸሉ ዘሎ፣ ፕረዚደንት ቱርኪ ጣይብ ኤርዶጋን እቲ መጥቃዕትታት ምስ ዘየቋርጽ ሃገሩ ኣብ ሰሜናዊ ምብራቕ ሶርያ እተካይዶ ወታደራዊ ስርሒት ዳግማይ ከተበግሶ ምዃና ኣጠንቂቑ። ፕረዚደንት ኤርዶጋን ብ31 ጥሪ ብዝሃቦ ጋዜጣዊ መግለጺ፣ ቱርኪ ክሳብ ሕጂ 3.7 ሚልዮን ሶርያውያን ስደተኛታት ኣዕቂባ ከም ዘላ፣ እዚ ድማ ልዕሊ ዓቕሚ ሃገሩ ምዃኑ ብምጥቃስ፣ ጠንቂ እቲ ዋሕዚ ኮይኑ ኣሎ ዝበሎ ገስጋስ ሰራዊት መንግስቲ ሶርያ ንምቑጻይ ሃገሩ ስጉምቲ ካብ ምውሳድ ድሕር ከም ዘይትብል ኣነጺሩ። መሰረት ጸብጻባት ቱርኪ፣ በዚ ሰራዊት መንግስቲ ሶርያ ኣብ ሰሜናዊ ምዕራብ ዞባ ኢድሊብ ዘካይዶ ዘሎ ብደብዳብ ነፈርትን ከቢድ ብረትን ዝተሰነየ መጥቃዕቲ፣ ዕለታዊ ዓሰርተታት ኣሽሓት ነበርቲ ናብ ቱርኪ ይኣትዉ ኣለዉ። ፕረዚደንት ኤርዶጋን ናብ ዝሓለፈ መዓልታት ኣብ ዝሃቦ ጋዜጣዊ መግለጺ፣ ኣብ ሰሜናዊ ምብራቕ ሶርያ ዝካየድ ግጭት ንምህዳእ ንዝተበጽሐ ናይ ምቁራጽ ተኹሲ ስምምዕ ሩስያ ትጥሕሶ ከም ዘላ እዩ ከሲሱ። እንተኾነ ግን፣ መንግስቲ ሩስያ ብ30 ጥሪ ኣብ ዝሃቦ መግለጺ፣ ነቲ ምስ ቱርኪ ዝተበጽሐ ስምምዕ ብምሉእነት የተግብሮ ከም ዘሎ እዩ ሓቢሩ። ሰራዊት መንግስቲ ሶርያ ኣብ ዞባ ኢድሊብ ዘካየዶ ዘሎ መጥቃዕትታት ብምሕያል፣ ኣብ ዝሓለፈ ሰሙን ሓሙሽተ ከተማታት ከም እተቖጻጸረን ናብታ ናይ መወዳእታ ዕርዲ ተቓወምቲ ሓይልታት ኮይና ዘላ ከተማ ኢድሊብ ገጹ ይግስግስ ከም ዘሎን እዩ ዝሕብር። ፕረዚደንት ሶርያ ባሻር ኣልኣሳድ ኣብ ዝሃቦ መግለጺ፣ ገስጋስ ሰራዊት ሃገሩ ብሽበራውያን ሓይልታት ተታሒዙ ዘሎ ከባቢታት ምሉእ ብምሉእ ነጻ ክሳብ ዝወጽእ ክቕጽል ምዃኑ እዩ ኣነጺሩ ዘሎ። በዚ ድማ እቲ ንታሽዓይ ዓመቱ ዝቐጸለ ግጭት ሶርያ ኣብ ናይ መወዳእታን ተኣፋፍን መድረኹ በጺሑ ከም ዘሎ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ካብ ቻይናዊት ከተማ ሁዋን ተበጊሱ ኣብዚ እዋን ኣብ 24 ሃገራት ከም ዝተኸስተ ዝተረጋገጸ ሓድሽ ዓሌት ቫይረስ ኮሮና ናብ ደረጃ ኣህጉራዊ ጥዕናዊ ስግኣት ከም ዝዓረገ ውድብ ጥዕና ዓለም ማለት WHO ሎሚ 31 ጥሪ ኣዊጁ። እቲ ውድብ ኣብዚ ውሳነ እዚ ዝበጽሐ ቻይና ብመልከፍቲ ናይቲ ቫይረስ ግዳይ ናይ ዝኾኑ ሰባት ቁጽሪ ናብ 213 ክብ ከም ዝበለ ኣብ ዝግለጸሉ ዘሎ እዩ። መንግስቲ ቻይና ነቲ ተኸሲቱ ዘሎ ለበዳ ንምቁጽጻር ሓያል ጻዕሪ የካይድን ዕቱብ ስጉምታት ይወስድን ከም ዘሎ ብምሕባር፣ ዝተለኽፉ ዝውሸብሉን ዝፈወስሉን ሓድሽ ሆስፒታል ይሃንጽ ከም ዘሎ ሓቢሩ ኣሎ። ብዛዕባ እቲ ለበዳ ንምቁጽጻሩ ዝካየድ ዘሎ ስርሓትን ቀጻሊ ሓበሬታ ዝዝርግሕ ዘሎ መንግስቲ ቻይና፣ ከም ኣካል ናይቲ ነቲ ለበዳ ንምቁጽጻር ዘካይዶ ዘሎ ስርሓት ኣብ ምንቅስቓስ ሰባት ኣጽኒዕዎ ዘሎ እገዳ ከም ዘትረሮ ይግለጽ። ጸጥታዊ ዘይምርግጋእ ኣፍጋኒስታን ምስ ናይ 2018 ክነጻጸር እንከሎ፣ 2019 መሊሱ ከም ዘንቆልቆለ ጸብጻባት ሓቢሮም። መሰረቶም ጸብጻባት ኣብ 2018 ብጠቕላላ ኣስታት 7000 መጥቃዕትታት ክካየድ እንከሎ፣ ኣብ 2019 ናብ ልዕሊ 8000 ክብ ከም ዝበለ ክፍለጥ ተኻኢሉ ኣሎ። በቲ መጥቃዕትታት ዝወረደ ሰብኣውን ንዋታውን ክሳራታት እውን ከም ዝዛየደ ኣብቲ ጸብጻባት ተጠቒሱ ኣሎ። ኣብ መንጎ ኣሜሪካን ጣሊባንን ኣብ ዝሓለፈ ዓመት ዝተበጽሐ ስምምዕ ብምፍራሱ በቲ ሓደ፣ ዳግማይ ዝርርብ ክጅመር ዘሎ ተኽእሎታት ጸቢብ ብምዃኑ ድማ በቲ ካልእ፣ ጸጥታዊ ቅልውላው ኣፍጋኒስታን ኣብዚ ዓመት እዚ መሊሱ ከይዓርግ ስግኣት ኣሎ። ዕጡቕ ጉጅለ ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሰራዊት ከይወጸ ንዘተ ቅሩብ ከም ዘይኮነ እዩ ዝሕብር ዘሎ። እቲ ጉጅለ ካብ መንግስቲ ኣፍጋኒስታን ክቐርበሉ ዝጸንሐ ተደጋጋሚ ናይ ዘተ ጻውዒታት ከም ዝነጸጎ ይፍለጥ። ኣብ ኣፍጋኒስታን ዝካየድ ዘሎ ወታደራዊ ምትእትታው ጠንቂ እቲ እናዓረገ ዝመጽእ ዘሎ ጸጥታዊ ወጥሪ ምዃኑ ወታደራውያን ክኢላታት ይጠቕሱ። ኣብዚ ሳልስቲ እዚ ኣብ ዞባ ቤኒ ናይ ዲሞክራሲያዊት ሪፐብሊክ ኮንጎ ብዕጡቓት ሚሊሻታት ብዝተኻየደ መጥቃዕቲ ብውሕዱ 36 ሰላማውያን ሰባት ከም እተቐትሉ ሰብ መዚ እታ ሃገር ኣፍሊጦም። ብዘይካዚ በቲ ዝተኻየደ መጥቃዕቲ 15 ሰባት ብኸቢድ ከም ዝቖሰሉ እዩ ዝሕበር ዘሎ። ሰራዊት ዲሞክራሲያዊት ሪፐብሊክ ኮንጎ ኣብ ልዕሊ ዕጡቓት ወገናት ሰፊሕ ስርሒት የካይድ ከም ዘሎ ዝፍለጥ ኮይኑ፣ እዚ ብልዕሊ በርጌስ ዝተኻየደ መጥቃዕቲ ናይ መልሰ ግብሪ ስጉምቲ ክኸውን ከም ዝኽእል እዩ ዝቃላሕ ዘሎ። እቶም ዕጡቓት ካብ ወርሒ ጥቅምቲ 2019 ኣብ ዞባ ቤኒ ብዘካየድዎ መጥቃዕትታት ጥራይ 265 ሰላማውያን ሰባት ከም ዝቐተሉ ጸብጻባት የረድኡ። ጸጥታዊ ዘይምርግጋእ ዲሞክራሲያዊት ሪፐብሊክ ኮንጎ በብዓመቱ እናንቆልቆለ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። መንግስቲ ቬኔዙዌላ ምስ ጎረቤት ሃገር ኮሎምቢያ ንዘሎ ዲፕሎማስያዊ ምትፍናን ብሰላማዊ ዲፕሎማስያዊ መዳይ ንምፍታሕ ዘቕረቦ ጻውዒት ካብ መንግስቲ ኮሎምቢያ ኣሉታዊ ምላሽ ረኺቡ። ፕረዚደንት ኒኮላስ ማዱሮ ብ29 ጥሪ ዝሃቦ ጋዜጣዊ መግለጺ፣ ክልቲኤን ሃገራት ተቋሪጹ ዝርከብ ዲፕሎማስያዊ ዝምድነአን ንምምሕያሽ ተዓጽዩ ዘሎ ቆንስላዊ ኣገልግሎት ዳግማይ ንምብርባር ጻዕርታት ክካየድ እዩ ጻውዒት ኣቕሪቡ። እንተኾነ ግን፣ ንመንግስቲ ፕረዚደንት ኒኮላስ ማዱሮ ኣፍልጦ ብምንፋግ ንመራሒ ተቃውሞ ሓይሊ ከም ወግዓዊ መራሒ መንግስቲ ኣፍልጦ ዝሃበ መንግስቲ ኮሎምቢያ ነቲ ጻውዒት ነጺግዎ ኣሎ። መንግስቲ ቬኔዙዌላ ኮሎምቢያ ምስ ኣሜሪካ ብምሽራኽ ኣብ ልዕሊ ሃገሩ ውዲት ክትኣልም ምጽናሓ ብምኽሳስ እዩ ዲፕሎማስያዊ ማእከላት ናይ ምዕጻው ስጉምቲ ወሲዱ። እገዳታት ኣሜሪካን ጎረባብቲ ሃገራትን በቲ ሓደ፣ ምንቁልቋል ዋጋ ነዳዲ ብዓለማዊ ዕዳጋ ድማ በቲ ካልእ፣ ንቬኔዙዌላ ኣብ ከቢድ ማሕበረ ቁጠባዊ ጸገማት ሸሚማ ከም ዘሎ ይፍለጥ። እታ ሃገር ንዝገጠማ ዝቕባበ ባጤራን ዋሕዲ መድሃኒትን መግብን ዘጠቓልል መሰረታዊ ጠለባት ንምምላእ ካብ መሻርኽታ ዝኾና ሩስያን ቻይናን ፊናንሳውን ንዋታውን ደገፍ ክትረክብ ምጽናሓ ይሕበር። ፕረዚደንት ብራዚል ጄር ቦልሳኖሮ ብ30 ጥሪ ናብቲ ብ26 ጥሪ ዘጋጠመ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብኸቢድ ዝተጸለዉ ከባቢታት ብምብጻሕ ንዝወረደ ዕንወት ድሕሪ ምዕዛብ ዝካየድ ስርሓት ሲቪላዊ ድሕነት ክሕይል ትእዛዝ ኣመሓላሊፉ። እዚ ከምዚ ኢሉ እንከሎ፣ ቁጽሪ በቲ ባህርያዊ ሓደጋ ዝሞቱ ናብ 52፣ ቁጽሪ ቁጹላት ድማ ናብ 65 ከም ዝዓረገ ይቃላሕ ኣሎ። እዚ ኣብ ክፍለ ሃገር ሚናስ ጌራስ ኣብ ውሽጢ 24 ሰዓታት ዝተመዝገበ መጠን ዝናብ ኣብ ዝሓለፈ 110 ዓመታት ክብረ ወሰን ዝሓዘ ምዃኑ ሰብ መዚ ምክትታል ሜትሮሎጂ ብራዚል ይሕብሩ። ሰፊሕ ክፋል ደቡባዊ ምዕራብ ብራዚል ኣዕለቕሊቑ ከም ዘሎን ሓያሎ ዓድታት ከም እተኸርደናን ዝሕብሩ ጸብጻባት፣ ልዕሊ 33,000 ብዘይ መጽለሊ ብምትራፎም ናብ ውሑስ ከባቢ ክጉዕዙ ከም እተገደዱ ተገሊጹ። ኣብቲ ከባቢ ሕጽረት መሰረታዊ ጠለባት ተኸሲቱ ብምህላው ድማ፣ መሰረታዊ ቀረብ ንምውዳድ ሓያል ጻዕሪ ይካየድ ከም ዘሎ ሰብ መዚ ብራዚል ይሕብሩ። ኣብ ጫካታት ኣማዞን ናይ ብራዚል ከምዚ ዝበለ ብርቱዕ ዝናብ ዝዓብለሎ ዘይንቡር ኩነታት ኣየር ክኽሰት እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብ 2019 ብዝተኸስተ ተመሳሳሊ ባህርያዊ ሓደጋ ልዕሊ 250 ሰባት ግዳይ ከም ዝኾኑ ይዝክሩ። ባርከ ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ሎም ዓርቢ እውን ብናይ ብሽክለታ ውድድራት ቀጺሉ ኣሎ። ዝተረኽበ ውጽኢቱ ይስዕብ። ኣብቲ ኣብ ሰዓታት ቅድሚ ቀትሪ ዝተኻየደ ውድድር ካልኣይ ደረጃ ደቂ ኣንስትዮ 20 ኪሎ ሜትር እየን ሸፊነን። እቲ ውድድር ከኣ ብሓላፊ መሰረታዊ ትምህርቲ ዞባ ማእከል መምህር መስፍን ወልደስላሴ እዩ ተመሪቑ ተኸፊቱ። ኣብቲ ውድድር ድማ ቀዳሚት ሚካል ሰለሙን ካብ ቤት ትምህርቲ ጻዕዳ ክርስትያን ዕውቲ ክትከውን፣ ሳሮን ተኽለ ካብ ጻዕዳ ክርስትያን፣ ፍትሓዊት ተኽሉ ካብ ኢብራሂም ሱልጣን፣ ቅሳነት ኣማኑኤል፣ ፍትሓዊት የማነ ክልቲኤን ካብ ጻዕዳ ክርስትያን፣ ዕድል ረዘነ ካብ ማይ ነፍሒ ካብ ቀዳማይ ክሳብ ሻድሻይ ብምውጻእ ተዓዊተን። ኣብ ተመሳሳሊ ውድድር ደቂ ኣንስትዮ ማእከላይ ደረጃ እውን ናይ 20 ኪሎ ሜትር ርሕቀት እየን ኣካይደን። በዚ መሰረት ቀዳመይቲ ሮማና ጉዑሽ፣ ካልኣይቲ ትዕግስቲ ፍስሃየ፣ ሳልሰይቲ ቤቴል ፍስሃየ፣ ሰለስቲኤን ካብ በሪኽ፣ ራብዐይቲ ቅሳነት ክፍሎም ካብ ጋላ ነፍሒ፣ ሓምሸይቲ ኤልዳና በረኸት ካብ ደቡባዊ ምብራቕ፣ ሻድሸይቲ ዳናይት ረዘነ ካብ በሪኽ ዕዉታት ኮይነን። ብናይ ሰለስቲኡ መድረኽ ሮማና ጉዑሽ ካብ በሪኽ ብ29 ነጥቢ ዕውቲ ክትከውን፣ ካልኣይቲ ትዕግስቲ ፍስሃየ ካብ በሪኽ ብ28 ነጥቢ፣ ሳልሰይቲ ቤቴል እስቲፋኖስ ካብ በሪኽ ብ23 ነጥቢ ብምሓዝ ንውድድረን ዛዚመን ኣለዋ። ብጋንታ ቀዳመይቲ ንኡስ ዞባ በሪኽ፣ ካልኣይቲ ንኡስ ዞባ ጋላ ነፍሒ፣ ሳልሰይቲ ንኡስ ዞባ ሰሜናዊ ምዕራብ ኮይነን። ኣብ ናይ ደቂ ተባዕትዮ ማእከላይ ደረጃ ናይ 40 ኪሎ ሜትር ውድድር እዩ ተሰሪዑሎም። ነዞም ተቐዳደምቲ ከኣ ሓላፊ ባህልን ጥዕናን ስፖርትን ሚኒስትሪ ትምህርቲ ዞባ ማእከል መምህር እስቲፋኖስ ገብረሃዋርያት እዩ መሪቑ ኣፋኒዎም። ኣብዚ ውድድር ከኣ ፍጹም ብርሃን ሙሉጌታ ካብ ሰሜናዊ ምዕራብ ተዓዊቱ። ካልኣይ ዮሴፍ ኣለም ካብ ሰሜናዊ ምዕራብ፣ ሳልሳይ ዮናስ በረኸት ካብ በሪኽ፣ ራብዓይ ናሆም ምሕረተኣብ ካብ ደቡባዊ ምዕራብ፣ ሓምሻይ ሃኒባል ወልደትንሳኤ ካብ ደቡባዊ ምዕራብ ብምዃን ንውድድሮም ዛዚሞም። ብናይ ሰለስቲኡ መድረኻት ውድድር ቀዳማይ ዮሴፍ ኣለም ካብ ሰሜናዊ ምዕራብ 28 ነጥቢ፣ ካልኣይ ዮናስ በረኸት ካብ በሪኽ፣ ሳልሳይ ፍጹም ብርሃን ሙሉጌታ ካብ ሰሜናዊ ምዕራብ ክኾኑ፣ ብጋንታ ድማ ቀዳመይቲ ንኡስ ዞባ ሰሜናዊ ምዕራብ፣ ካልኣይቲ ንኡስ ዞባ በሪኽ፣ ሳልሰይቲ ንኡስ ዞባ ደቡባዊ ምዕራብ ኮይነን። እዚ ውድድራት እዚ ጽባሕ ቀዳም ኣብ ዕረፍቲ ድሕሪ ምውዓል ሰንበት ተቐዳደምቲ ካልኣይ ደረጃ ኣብ ሰዓታት ቅድሚ ቀትሪ ኣብ ከባቢ መቓብር ሓርበኛታት ብዘካየዶ ውድድራት ክዛዘም እዩ። እንግሊዛዊት ማንቸስተር ዩናይትድ ነቲ ኣብ ዝሓለፈ ክራማት ክትሃድኖ ዝጸንሐት እሞ ክሰልጣ ዘይከኣለ ፖርቱጋላዊ ኣከፋፋሊ ስፖርቲንግ ሊዝበን ብሩኖ ፈርናንደዝ ትማሊ ኣፈሪማቶ። ዩናይትድ ንፈርናንደስ ንምስጋር ብ68 ሚልዮን ፓውንድ ከም ዝተሰማምዐት እዩ ዝግለጽ ዘሎ። ፈርናንደስ ትማሊ ድሕሪ ምፍራሙ ኣብ ዘካየዶ ጋዜጣዊ መግለጺ፣ ናብዛ ክለብ ብምጽንባረይ ኣዝየ ሕጉስ እየ፣ ነዛ ክለብ ንኸፍቅራ ዝደረኸኒ ምኽንያት ከኣ ክሪስቲያኖ ሮናልዶ እዩ። ንሱ ኣብዛ ክለብ እናተጻወተ ከሎ ዝሰርሖ ታሪኽ ኣዝዩ ዓቢ እዩ። ብከምኡ ከኣ እየ ኣነ ናብዛ ክለብ ብምምጻእ ነቲ ታሪኽ ክሰርሖ መዲበ ዘለኹ። ክለብ ስፖርቲንግ ሊዝበን ከኣ ንዝገበሩለይ ኩሉ ነገር ምስጋናይ ዓቢ እዩ። ብዓቢኡ ከኣ ማንቸስተር ዩናይትድ ናብዛ ክለብ ንምጽንባር ክሳዕ መወዳእታ ስለ ዝተቓለሱ ኣዝየ ዘመስግኖም። ተስፋ ገብር ከኣ ኣነ ነዛ ክለብ እቲ እትጸባበዮ ዘላ ክብርን ዓወታትን ከምጽኣላ ክብል ገሊጹ። ኣሰልጣኒ ማንቸስተር ዩናይትድ ሶልሻየር ብወገኑ ብሓቂ ብሩኖ ብሉጽ ተጻዋታይ እዩ። ነዚ ተጻዋታይ ንምስግጋር ካብ ኣዋርሕ ዝኣክል ተኸታቲልና ኢና። ምምጻእ ናይዚ ተጻዋታይ ከኣ ነዛ ክለብ ዓቢ ረብሓ ክህልዎ እዩ። ልዕሊ ኩሉ ከኣ እዚ ተጻዋታይ ኣብ ሜዳ ኩሉ ነገሩ ብምልኣት ዝህብ ብምዃኑ ከኣ ንዓና ረብሓ ክኸውን እዩ ኢሉ ኣሎ። ኣብ 2012 2013 ምስ ኖቫራ ካልሺዮ ናይ ጸወታ ዘመኑ ዝፈለመ ወዲ 25 ዓመት ብሩኖ ምስታ ክለብ ኣብ 23 ጸወታታት ኣርባዕተ ሸቶታት ከመዝግብ ከሎ፣ ብድሕሪኡ ናብ ኢጣልያዊት ክለብ ኡዲነዘ ብምስጋር ኣብ 95 ጸወታታት 11 ሸቶታት ኣመዝጊቡ። ብድሕሪዚ ምስ ክለብ ሳምፒዶርያ ኮይኑ ኣብ ዓመተ ስፖርት 2016 17 ኣብ 35 ጸወታታት ተሰሊፉ ሓሙሽተ ሸቶታት ምስ ሰኪዔት ከራኽብ በቒዑ እዩ። ፈርናንደስ ድሕሪ ናይ ኢጣልያ ጻንሖቱ ናብ ስፖርቲንግ ሊዝበን ብምምጻእ ምስታ ክለብ 137 ጸወታታት ከካይድ እንከሎ 63 ሸቶታት ከኣ ኣቑጺሩ። እዚ ተጻዋታይ ምስ ናይ ቅድም ክለቡ ኮይኑ ካብ ዝሓፈሶም ዓወታት ንምጥቃስ ዋንጫ ፖርቱጋል ኣብ 2019፣ ዋንጫ ፖርቱጋል ሊግ ኣብ 2018 2019 ክኸውን ከሎ ዝሓለፈ ዓመት ዝተኻየደ ናይ ኤውሮጳ ሊግ ከኣ ምስ ሃገሩ ፖርቱጋል ኮይኑ ነታ ጽዋ ክዓትራ ክኢሉ እዩ። ማንቸስተር ዩናይትድ ንሊዝበን ፈለማ 46.6 ሚልዮን ፓውንድ ክትህባ ድሕሪኡ ከኣ እቲ ዝተረፈ 12.7 ሚልዮን ከኣ ምስ ግዜ ክትከፍላ ኣብ ስምምዕ በጺሓ። ብዘይካዚ እታ ክለብ ናብ ሻምፒዮንስ ሊግ ምስ እትሓልፍ ንሊዝበንን ብሩኖን ዝምቀል 8.5 ሚልዮን ፓውንድ መቕሽሽ እውን ክትህብ ተረዳዲኣ ኣላ። ብሩኖ ፈርናንደዝ ጽባሕ ቀዳም ክለቡ ኣንጻር ወልቭስ ኣብ ዝህልዋ ናይ ፕሪምየር ሊግ ጸወታ ናብ ሜዳ ክወርድ ትጽቢት ኣሎ። ክለብ ኒውካስል ንእንግሊዛዊ ናይ ክንፊ ተኸላኻላይ ቶተንሃም ዳኒ ሮዝ ኣፈሪማቶ። ሮዝ ምስ ኒውካስል ክሳዕ መወዳእታ ናይዚ ዓመተ ስፖርት እዩ ብለቓሕ ንክጻወት ፋንዩ ዘሎ። ሮዝ ድሕሪ ምስጋሩ ኣብ ዝሃቦ መግለጺ ናብዛ ክለብ ብምጽንባረይ ሕጉስ እየ፣ ኣሰልጣኒ ናይዛ ክለብ ስቲቭ ብሩስ ከኣ ኣብ ልዕለይ እምነት ኣንቢሩ ኣብዚ እዋን ናብዛ ክለብ ብምጽውዑ ከኣ ኣዝየ ዘመስግን። ነዚ ኣሰልጣኒ ከኣ ነቲ ኣብ ልዕለይ ኣንቢርዎ ዘሎ እምነት ኣብዛ ክለብ ክሳዕ ዝሃለኹ ክሳዕ መወዳእታ ክኽሕሶ እየ ክብል ተዛሪቡ ኣሎ። ስቲቭ ብሩስ ነዚ ተጻዋታይ ነዚ ዓመተ ስፖርት እምበር ብቐዋምነት ከፈርሞ ከም ዘይክእል እዩ ድሒሩ ዝወጸ ዘሎ ሓበሬታታት ዝሕብር። ወዲ 29 ዓመት ዳኒሎ ዝሓለፈ 18 ጥሪ ምስ ኣሰልጣኒ ሆዜ ሞሪኖ ኣብ እዋን ልምምድ ተፈሓፊሖም ምንባሮም ይዝከር። ሞሪኖ ኸኣ ካብቲ እዋን ጀሚሩ ነዚ እንግሊዛዊ ተኸላኻሊ ኣብ ወንበር ተቐየርቲ ኮፍ እዩ ከብሎ መሪጹ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።